ሰላም ተኸታተልቲ መደብና፣ ሰላም ንዓኹም። ሎማዓንቲ ብዛዕባ ኣጠንቀቕቲ ከምዚ ትርእይዎ ክንርኢ ኢና። ቅድሚኡ ግን varningsmärke፣ እቶም ኣጠንቀቕቲ ዝበሃሉ እንታይ እዮም፣ መዓስ ኣበይ ክንረኽቦም ዝብሉ ሕቶታት ክንምልስ ኢና። ኣጠንቀቕቲ varningsmärke ዝበሃሉ ቅድሚ ኩሉ መዓልቲ ማለት እዩ፣ ቅድሚ 150 ክሳብ 250 ሜትሮ ርሒቖም ዘጠንቅቑ ምልክታት እዮም። መልእኽቶም ከኣ ንዘዋሪ ናይ ተጠንቀቕ መልእኽቲ የመሓላልፉ። በብሓደ ኣብዚ ክንሪኦም ኢና። ቅድሚኡ ግን ቅርጾም ከመይ ይመስል ምፍላጥ ኣገዳሲ ኮይኑ ይስምዓኒ። ምኽንያቱ ቅርጾምን ሕብሮምን ምስ ንፈልጥ ኣብ ንረኽቦም ግዜ ብዘይ ሽግር ማለት እዩ ከነለልዮም ስለ ዝሕግዙና። ስለዚ ኣገዳሲ ስለ ዝኾነ እቲ ቅርጾም እንታይ ይመስል፣ ሕብሮም እንታይ ዓይነት ሕብሪ ኣሎ፣ እቲ ቅርጾም ከ እንታይ ይመስል ክንርኢ ኢና ማለት እዩ። እዞም ኣጠንቀቕቲ ዝበሃሉ ወይ varningsmärke ስሉስ ኩርናዕ ኮይኖም፣ እዚ ሕብሮም ዝኸብዶም፣ ከምዚ ትርእይዎ ዘለኹም ዝኸብዶም ከኣ ብጫ፣ እዚ መኸፈፊኦም እዚ ከናፍሮም ከኣ ቀይሕ ማለት እዩ። መልእኽቶም ከኣ ብጸሊም ዝተሰኣለ ምልክት እዩ። ሕጂ ከምዚ ዝብለኩም ዘለኹ ማለት እዩ፣ እቲ ናቶም መልእኽቲ ብጸሊም ዝተሰኣለ ምልክት እዩ። ስለዚ ሕጂ እቲ ንሱ ምልክት ዝኾነ ክኸውን ይኽእል ማለት እዩ። ንኣብነት ሓደ ጌና ኩርናዕ ስለ ዘሎ ተጠንቀቕ፣ ዓቐበት ስለ ዘሎ ተጠንቀቕ፣ ቁልቁለት ስለ ዘሎ ተጠንቀቕ ክብሉና ይኽእሉ ማለት እዩ። እዚ ሕጂ እንታይ ብስእሊ ዝተሰነየ መልእኽቲ ብኸምዚ ዓይነት የመሓላልፉ ማለት እዩ። ስለዚ ነዞም ምልክታት ለማዓንቲ ብዛዕባና ኩሎም ወይ ከዓ ፍርቆም ብዙሓት እዮም፣ ግን ደሓን በዛ ዓቕምና ኣስፍሕ ኣቢልና ክንገልጾም ክንፍትን ኢና። ንዓኹም ሰናይ ምክትታል እናበልና በብሓደ ንርኣዮ። እዚ ትርእይዎ ዘለኹም ምልክት ሓደ ጌርና ኩርናዕ ስለ ዘሎ ናይ ተጠንቀቕ መልእኽቲ የመሓላልፈልና ኣሎ ማለት እዩ። ስለዚ እንታይ ክንገብር ኣለና? ከም ዘወርቲ እቲ ናትና ናህሪ ቀኒስና ጥንቁቓት ክንኸውን ኣለና ማለት እዩ። ስለዚ ከም ዝበልኩኹም እዚ ምልክት እዚ ሓደ ጌርና ኩርናዕ ስለ ዘሎ ናይ ተጠንቀቕ መልእኽቲ የመሓላልፈልና። እዚ ምልክት እዚ ድማ ሓደገኛታት ኩርናዓት ስለ ዘለዉ ናይ ተጠንቀቕ መልእኽቲ የመሓላልፈልና። እቲ ኩርናዕ ሕጂ እንታይ ኢለኩም ነረ? ብስእላዊ ምልክት እዩ ዝገልጸልና ይብል ነረ። ስለዚ እቲ ኩርናዕ ትርእይዎ ኣለኹም፣ ቀዳምነት ተባሂሉ ከይዱ ንጸጋም ሽዑ ተኺዱ ስለ ዘሎ ካብዚ ኩርናዓት እዚኣቶም ክንጥንቀቕ ኣለና። ስለዚ እንታይ ክንገብር ኣለና? ናተይ ሓንቲ እዚኣ ቲፕስ ክህበኩም። ኩሉ መዓልቲ ቅድሚ ምእታውና ኣብቲ ኩርናዕ እቲ መልእኽቲ ኦልሬዲ ኣጠንቂቑና ስለ ዘሎ፣ ስለዚ ከም ዝበልኩ ኣብዛ ቀዳመይቲ እቲ ናትና ፍጥነት ክንቐንስ ኣለና። ግን ዝብል ዘለኹ ሕጂ ኣነ ኣብኡ ምስ ኣተኻ እቲ ኩርናዕ ብልክዕ ናህርኻ ማራ ክትቐንስ የብልካ። ምኽንያቱ ባላንስካ ካይ ተመዛቢሉ ናይታ ማኪና እና ከይትሕሉ ክገብረካ ስለ ዝኽእል እዩ። ስለዚ ቅድሚ ምእታውና ክንጥንቀቕ ኣለና ማለት እዩ። እዚ ትርእይዎ ዘለኹም ምልክት ከኣ ከምዚ ትርእይዎ ዘለኹም ናይ ቁልቁለት መጠንቀቕታ እዩ። ሕጂ እዚ ቁልቁለት እዚ ናይ ቁልቁለት ናይ ታሕቲ ቁልቁለት ስለ ዘሎ ተጠንቀቕ ይብለና ኣሎ። ናህርና ምቕናስ ኣገዳሲ ማለት እዩ። እዚኣ ንሪኣ ዘለና ምልክት ድማ ናይ ዓቐበት መልእኽቲ እዩ ዝብለና ዘመሓላልፈና ዘሎ። ዓቐበት ስለ ዘሎ ተጠንቀቕ ይብለና ኣሎ ማለት እዩ። ሕጂ ኣብዚ እውን ክንጥንቀቕ ኣለና። እዛ ትርእይዋ ዘለኹም varningsmärke ወይ ናይ መጠንቀቕታ ከምዚ ትርእይዋ ዘለኹም ሕጂ እቲ መገዲ ክልተ ኮይኑ ጸኒሑ እንዳኸድካ ማለት እዩ፣ ናብ ሓደ ይጥርነፍ ኣሎ። ሕጂ ብክልተ ወገን እንዳጸበበ ይመጽእ ስለ ዘሎ እንታይ ክንገብር ኣለና? ካብዚ ተጠንቀቕ ይብለና ኣሎ። ስለዚ ኣብ ግምት ኢቲና እቲ መገዲ ዝነበረ ክልተ ናብ ሓንቲ መገዲ ከም ትኸውን ስለ ዝሕብረና ዘሎ፣ ኣብቲ ካብ ከምዚ ኣዚና ክንጥንቀቕ ኣለና። ምኽንያቱ ክልተ መሲሉና ብናህሪ ክንከይድ ንኽእል ኢና። ክንኸይድ የብልና። ስለዚ እቲ መገዲ ሓደ ስለ ዝኸውን ኣብ ከምዚ ክንርኢ ከለና ህድእ ክንብል ኣለና ማለት እዩ። እዚ ምልክት እዚ ድማ ዝኽፈትን ዝዕጾን ድልድል ስለ ዘሎ ተጠንቀቕ ይብለና ኣሎ። ስለዚ ኩሉ መዓልቲ እዚ ድልድል እዚ ተኸፊቱ ክጸንሓና ስለ ዝኽእል፣ ስለዚ ክንጥንቀቕ ኣለና ካብ ከምዚ ማለት እዩ። ኩሉ መዓልቲ ናተይ ቲፕስ ከዓ እንድሕር ደኣ ኣብ ከምዚ ተኸፊቱ ጸኒሕኩም ምስ ማኪናኹም መጺኹም ጸገም ዘለዎ ኣይኮነን። ምኽንያቱ ቁሩብ ግዜ ዝወስድ እንድሕር ኮይኑ ማኪናኹም ኣጥፊእኹም ክሳብ ዝዕጾ፣ ክሳብ ናይ ሕለፍ መልእኽቲ ዝህበካ ማኪናኻ ኣጥፊእኻ ሓንሳብ ክትጽበ ትኽእል ኢኻ። ምኽንያቱ እቲ ማኪና ምጥፋእ ማለተይ ነቲ ሚልዮ ጽቡቕ፣ ንዓኻ ኸዓ ነቲ ናይ ማኪና ጽቡቕ ስለ ዝኾነ። ምኽንያቱ ወላ ሓንቲ እቲ ወሊዕኻ ጥራይ ስቕ እንተኢልካሲ ነዳዲ ኢኻ። ወላ እውን እቲ ኡስለፕ ስለ ነቲ ሚልዮን ነቲ ናይ ኢኮኖሚ ናትካን ጽቡቕ ስለ ዘይኮነ ማለት እዩ። ምጥፋእ ኣገዳሲ እዩ። እዚ ትሪእዎ ዘለኹም መልእኽቲ ድማ ከምዚ ትሪእዎ ዘለኹም ዘይጥጡሕ ከምዚ ዓሚቕ ጎባጥ ዝኾነ መገዲ ስለ ዝኾነ፣ ዘይጥጡሕ ስለ ዝኾነ ካብዚ እውን ክንጥንቀቕ ኣለና። ህድእ ኢልና ክንሰግር ኣለና ማለት እዩ። ካብ ከምዚ ከዓ ክንጥንቀቕ ኣለና። እዚ ትሪእዎ ዘለኹም ምልክት ከዓ መነከይ ናይ ፍጥነት እዩ። ኩሉ መዓልቲ እንድሕር ደኣ ኣብዚ ናይ ከተማታት ኣብ ዝኾነ ማለት እዩ ኣሎ። እዚ ሕጂ እንታይ ይገብር? ናይ መነከይ ፍጥነት ተባሂሉ ዝተሰርሐ እዩ። ከምዚ ስለ ዘሎ ተጠንቀቕ። ናይ ሄድካ እንድሕር መጺኻ ንማኪናኻን ጣሽማኻን ጽቡቕ ስለ ዘይኮነ፣ ወላ እውን ዝኾነ ምኽንያት ስለ ተቢሉ ስለ ዘሎ፣ እቲ መልእኽቲ የጠንቅቐካ ስለ ዘሎ፣ ኩሉ መዓልቲ ህድእ ኢልካ ክትሰግሮ ኣለካ ማለት እዩ። ምኽንያቱ ዝኾነ ሓደጋ ንኸይመጽእ ማለት እዩ። ምኽንያቱ ንኣብነት ቆልዑ ክጸንሑ ይኽእሉ እቲ ከባቢ። ከምዚ ምልክት ክንርኢ ከለና ኸዓ ኣዚና ክንጥንቀቕ ኣለና። ምኽንያቱ ኣጋር ክሓልፉ ስለ ዝኽእሉ፣ ናይ መሰጋገሪ ኣጋር ኣሎ ስለ ዝብለና ዘሎ ክንጥንቀቕ ኣለና ማለት እዩ። እንዳኸድና ከለና እዚ ምልክት ምስ ንርኢ ዝኾነ ካብ ሓደጋ ዝኾነ ከየጋጥመና ተጠንቂቕና ክንሓልፍ ይግባእ። ንኣብነት ፍጥነትና ክንቅንስ ንኽእል ማለት እዩ። ሓደጋ ንዝኾነ ንኸየስዕበልና ማለት እዩ። እዚ ትሪእዎ ዘለኹም ከዓ ሰራሕተኛታት ኣብ ጽርግያ ስለ ዘለዉ ናይ ተጠንቀቕ መልእኽቲ የመሓላልፈና ኣሎ ማለት እዩ። ስለዚ እዚኣ ክንርኢ ከለና ኩሉ መዓልቲ ብህድእ ዝበለ ፍጥነት ነቶም ሰራሕተኛታት ክንሰግሮም ኣለና። ስለዚ ነዚ ምልክት ምስ ንረክብ ጥንቅቕ ኢልና ክንሓልፍ ይግባእ ማለት እዩ። እዚ ኩሉ መዓልቲ እዞም ኣብ ጽርግያ ዝሰርሑ ሰባት፣ ጽርግያ ዘመዓራርዩ ሰራሕተኛታት ክኾኑ ስለ ዝኽእሉ ማለት እዩ። እቲ ምልክት ንዖም እዩ፣ ናቶም እዩ ማለት እዩ። ስለዚ ጥንቅቕ ክንብል ኣለና። ኣብዚ እውን መብራህቲ ትራፊክ ስለ ዘሎ ተጠንቀቕ ይብለና ኣሎ። ኩሉ መዓልቲ እዚ ምስ ረኸብና መብራህቲ ትራፊክ ስለ ዘሎ ጥንቅቕ ክንብል ኣለና። ቀይሕ ኮይኑ ስለ ዝጸንሕ፣ ቀይሕ እንተኾይኑ እንታይ ክንገብር ኣለና? ጠጠው ክንብል ኣለና። ሰማያዊ እንድሕር ኮይኑ ከዓ ክንሓልፍ ኣለና ማለት እዩ። ስለዚ የጠንቅቐና ኣሎ። ኩሉ ገና ካይበጻሕና ሕጂ እንታይ ክኸውን ይኽእል? ኣነ ካብ ዝረኣኽዎ ኣብ ኣንደር ከም ናይ ማኪና ክዝውር ጸኒሕካ ንኢድ ጸጋም ወይ ናብ ዝኾነ ክትጥዎ ከለኻ ወይ ኣብ ቅድመኻ ሕጂ ተኣሽሙ ክህሉ ይኽእል እዩ መብራህቲ ትራፊክ። ስለዚ የጠንቅቐና ኣሎ ማለት እዩ። ፎርብሬድ ይገብረና ኣሎ። ከምዚ ከም ዘሎስ ይሕብረና ኣሎ። ስለዚ ጥንቅቕ ኢልና ከዓ ኣስተውዒልና ኣብቲ ዝጽናሕ ጠጠው ኢልና ኣብቲ ዝስገር ከዓ ሰጊርና ክንሰግር ይግባእ። ኣብዚ እውን መስቀላዊ መገዲ ኣሎ፣ ተጠንቀቕ ይብለና ኣሎ። ኣብዚ ሕጂ መስቀላዊ መገዲ ስለ ዘሎ ተጠንቀቕ ይብለና። ስለዚ እንታይ ክንገብር ኣለና? ኩሉ መዓልቲ ክንመጽእ ከለና ኣዚና ጥንቁቓት ክንኾን ኣለና። እቲ መስቀላዊ መገዲ ብዙሓት መካይን ስለ ዝመጾ በቲ መልእኽቲ ተሓቢርና ጥንቁቓት ክንኸውን ኣለና። እዛ መልእኽቲ እዚኣ ድማ ከምዚ መስቀላዊ መገዲ ኣሎ ተጠንቀቕ ይብለና ኣሎ። እቶም ብክልተ ማለት እዩ፣ ብየማን እቶም ብጸጋምን ዘለዉ ቀዳምነት ሃብ ናይ ዝብል መልእኽቲ ኣለዎ ማለት እዩ። ስለዚ ከምኡ ስለ ዘለዎም ኢልና ክንዝውር ዘይኮነ እንታይ ደኣ ጥንቁቓት ክንኸውን ኣለና ማለት እዩ። ሕጂ እዚኣ ቁሩብ ንእሽቶ ደሓን መብርሂ ክህብ፣ እዚ ገፊሕ ዝኾነ ማለት እዚ ገፊሕ ዝበለ ናትካ እዩ፣ ንስኻ ክትኸይድ ኣለካ፣ ክትሓልፍ ኣለካ። እተን ጸለምቲ ጽብጽብ ዝበላ ብክልተ ወገን ዘለዋ ከዓ ካልእ መካይን ብኡ ዝመጻ ዘለዋ ግን ንዓኻ ዘሕልፍኻ እየን። ስለዚ ንዓይ የሕልፋኒ እየን ኢልካ ጥራይ ንሄድካ ክትኸይድ የብልካን። ምኽንያቱ ስሕተት ከጋጥም ስለ ዝኽእል ኩሉ መዓልቲ ጥንቅቕ ክትብል ኣለካ። እዚ ድማ ከምዚ ትርእይዎ ዘለኹም ናይ ሪጋ መስርዕ መካይን ከጋጥም ስለ ዝኽእል ተጠንቀቕ ይብለና ኣሎ። ሕጂ ንኣብነት ኩሉ መዓልቲ ካብ ከተማ ይኹን ወይ ካብ ዝኾነ ከምዚ ጽዕቕ ዝበለ ትራፊክ ክትወፁ ከለኻ መካይን ብብዝሒ ይስርዓ። ስለዚ ካብ ከምኡ ክትጥንቀቕ ኣለካ ይብለና ኣሎ። ክህሉ ስለ ዝኽእል ተጠንቀቕ ይብለና ኣሎ ብስእላዊ ምልክት። ስለዚ ናትና ጥንቃቐ ልዑል ክኸውን ይግባእ። እዛ ትርእይዋ ዘለኹም ናይ መጠንቀቕታ ድማ ኣዝያ ጽብቕቲ እያ። ኩሉ ጽቡቕ እዩ። ኣብዚ ከዓ ማራ ናትና ጥንቃቐ ከም ዝብሎ ደጋጊመ ማለት እዩ ጥንቁቓት ክንኸውን ኣለና። ስለዚ እዚ ሓፁር ዘለዎ መገዲ ክንርኢ ከለና ባቡር ስለ ዘላ ክትህሉ ስለ ትኽእል ተጠንቀቕ ይብለና ኣሎ። ስለዚ ኣብዚ እውን ክንጥንቀቕ ኣለና። ኣብ ኩሉ ክንጥንቀቕ ኣለና ማለት እዩ። እታ ፍልይነት ሕጂ ኣብዚ ይረእይዋ። እዚ ሕጂ ናይ ባቡር ስእሊ ቢሉ እዩ ምልክት የገብረና ኣሎ። ኣብዚ ሕጂ እንታይ ይብለና ኣሎ? ሓፁር ዘይብሉ፣ ማይ ከምዛ ክብላ ዝፀናሕኩ እዛ ታሽሙ ሓፁር ዘይብሉ መገዲ ባቡር ስለ ዘሎ ተጠንቀቕ ይብለና ኣሎ። ስለዚ ባቡር ክትህሉ ስለ ዝኽእል ምጥንቃቕ ናትና ልዑል ክኸውን ኣለዎ። እዚ ድማ ካልእ ሓደገኛ ነገር ክህሉ ስለ ዝኽእል ተጠንቀቕ ይብለና ኣሎ። ስለዚ ኩሉ መዓልቲ ድልዋት ክንኸውን ኣለና ማለት እዩ። ጥንቁቓት ከዓ ክንኸውን ኣለና። ኣብ ከምዚ ዓይነት መልእኽቲ ናይ መጠንቀቕታ መልእኽቲ ክንርኢ ከለና ከምዚ ማለት እዩ። ስለዚ ካልእ ሓደገኛ ነገር ክህሉ ስለ ዝኽእል ተጠንቀቕ ዝብል መልእኽቲ የመሓላልፈልና ኣሎ። ጥንቁቓት ከዓ ክንኸውን ይግባእ። የቐንየልና ስለ ምሳና ሓቢርኩም ዝጸናሕኩም። ኣብ ህይወትኩም ምሉእ ጥዕና፣ ኣብ ስራሕኩም ምሉእ ኣሳልጦ ንምነየልኩም ካብ ደሊና ቲቪ። ሃናጺ ርእይቶኹም ኣብ ምቕባል ድልዋት ኣለና። ስለ ምትብባዕኹም ኣዚና ኢና ነመስግን። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰሰናዩ ንዓኹም።